ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ባሕቲ ነሓሰ ዝተዳለዉ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ንመንግስቲ ዝቃወም ሰልፊ ማሕበራዊ ዲሞክራሲ ኣብ ኩለን ስርዓተ ትምህርቲ ሽወደን እንተወሓደ 75% ካብ ዓይነታት ትምህርቲ ብሽወደንኛ ክወሃብ ድሌት ከም ዘለዎ ምግላጹ። ኣብ መበል 19 ክፍለ ዘመን ኣብ ትሕቲ ባሕሪ ባልቲክ ኣብ ዝጠሓለት መርከብ ዝተረኽቡ ብርክት ዝበሉ ጠራሙዝ ሻምፓኝ ከም ባህላዊ ቅርሲ ሽወደን ክተሓዙ ከም ዝኽእሉ ሓበሬታ ምውፅኡ። ኣደ መንበር ባይቶ ጉጅለ ሰልፊ ማሕበራዊ ዲሞክራሲ ቲቲ ራፑራይነን ሃንጋሪ ንሩሳውያን ብዘይ ጸጥታዊ ቁጽጽር ናብ 27 ሃገራት ዝሓቆፈ ውድብ ብኣድማዓ መንገዲ ንምኽፋት ዝወሰደቶ ውሳነ ኣመልኪቱ ሕብረት ኣውሮጳ ምላሽ ክህብ ምልባዋ፣ ከምኡውን ኢራን ነታ ትማል ረቡዕ ንመራሒ ሓማስ ንምቕታል ተሓታቲት እያ ዝበለታ እስራኤል ተሪር መቕጻዕቲ ክትህብ ምዃና ምፍርርሓን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም። ንመንግስቲ ዝቃወም ሰልፊ ማሕበራዊ ዲሞክራሲ ኣብ ኩለን ስርዓተ ትምህርቲ ሽወደን እንተወሓደ 75% ካብ ዓይነታት ትምህርቲ ብሽወደንኛ ክወሃብ ድሌት ከም ዘለዎ ገሊጹ። እዚ ድማ ኣካል ናይቲ ቅድሚ ዝቕጽል ምርጫ ዝካየድ ሰፊሕ ናይ ፖሊሲ ዳግመ ግምት እዩ ተባሂሉ ኣሎ። እዚ እማመታቶም ንኣህጉራዊ ኣብያተ ትምህርቲ ባሎክሬት ዝጸሉ ኣይኮነን። እንተኾነ ግን ንገለ ናጻ ቻርተር ኣብያተ ትምህርቲ ብፍላይ ብሽወደንኛ ፍሬስኮላር ተባሂሎም ዝጽውዑ ዝጸሉ ኮይኑ፣ ከም እኒ ሰንሰለት ኣህጉራዊ ኣብያተ ትምህርቲ እንግሊዝ ኣብዚ እዋን እዚ ክሳብ 50% ስርዓተ ትምህርቲ ብእንግሊዝኛ ክህቡ ናጽነቶም ዝተሓለወ ክኸውን እዩ። ኣፈኛ ፖሊሲ ትምህርቲ ማሕበራዊ ዲሞክራሲ ኣሳ ዌስትሉንድ ተምሃሮ ሽወደን ብቐዳማይ ቋንቋም ክመሃሩ ዝሓሸ ውፅኢታዊ እዩ ክትብል ገሊጻ ኣላ። ኣብ መበል 19 ክፍለ ዘመን ኣብ ትሕቲ ባሕሪ ባልቲክ ኣብ ዝጠሓለት መርከብ ዝተረኽቡ ብርክት ዝበሉ ጠራሙዝ ሻምፓኝ ከም ባህላዊ ቅርሲ ሽወደን ክተሓዙ ከም ዝኽእሉ ተሓቢሩ። ብመሰረት እዚ ስበርባሪ እታ መርከብ ብሕጊ ባህላዊ ቅርስታት ዝሕሎ ኮይኑ፣ ሰባት ኣብቲ ከባቢ ጠሊቕካ ምሕምባስ ክእገዱ እዮም። ሓለውቲ ገማግም ባሕሪ ኸኣ ዝኾነ ሰብ ካብቲ ቦታ ዝኾነ ነገር ከይወስድ ወይ ብዝኾነ ይኹን መንገዲ ከም ዘይጎድኦ ከረጋግጹ ክግበር እዩ። ኣብዚ ጉዳይ ኣብዚ ሰሙን ውሳነ ክመጽእ እዩ ክብል ዳንኤል ቴንደሊን ካብ ምምሕዳር ቦርድ ካውንቲ ካልማር ገሊጹ ኣሎ። ዝናኾነ ፖሊስ ኣፕላንድ ብሮ ኣብ መፋርቕ 30ታት ዕድመ ዝርከብ ሰብኣይ ብቅድሚ ትማል ሰሉስ ምሸት ብጥይት ድሕሪ ምውቅዑ ከም ዝሞተ ገሊጾም። ምስ ዝገበን ብዝተሓሓዝ ኣብ ትሕቲ ቀይዲ ዝኣተወ ሰብ ዛጊት የለን። ፖሊስ ኣብ ከባቢ ስቶክሆልም ዝተፈጸመ ካልእ ተኹሲ እውን ይምርምር ከም ዘሎን ሓደ ሰብ ኣብ ትሕቲ ቀይዲ ከም ዝኣተወን ገሊጹ ኣሎ። ብተመሳሳሊ ዜና ኣብ ላንዶ ክሮና ሓደ መንእሰይ ተቐቲሉ እዩ ተባሂሉ ኣብ ዝተጠርጠረሉ ምሸት ዝተቐድሐ ቪድዮ ኣብ ማሕበራዊ መራኸቢታት ተዘርጊሑ ኣሎ። ፖሊስ ነታ ቪድዮ ዝረኣዩ ሰባት ከምኡውን ደቆም ዝረኣይዎ ወለዲ ተራኺቦም ከም ዘለዉ፣ ብዛዕባ እቲ ቪድዮ ኸኣ መዓልታዊ ብዙሕ ጻውዒታት ይመጾም ከም ዘሎ መርማሪ ፖሊስ ኬንት ፐርሸን ገሊጹ ኣሎ። መብዛሕትኦም ቆልዑ ንወቕቲ ዕረፍቲ ሓጋይ ብሃንቀውታ ዝጽበይዎ እኳ እንተኾኑ፣ ንገለ መንእሰያት ግን ብውሕዱ ኣብ መዓልቲ ሓደ ዝተመጣጠነ መግቢ ምስኣን እዩ ዝኸውን ዘሎ። ትካላት ግብረሰናይ ሲቲ ሚሽን ሽወደን ዋላ እውን ዋጋታት ኣቑሑ ይንክ እንተሃለወ፣ ኣገልግሎታትን ኣብ ተራእዩ ዘይፈልጥ ጸቕጢ ከም ዘሎ ይገልጻ ኣለዋ። ኣብ ስቶክሆልም ዝርከብ ፍራይሹስት እውን ኣብዚ ሓጋይ ብዙሓት መንእሰያት ይስሕብ ኣሎ። ሰራሕተኛታት ድማ ብዙሓት ቆልዑ ብቐንዱ ነጻ መግቢ ንምርካብ ክመጹ ከም ዝኽእሉ ግምቶም ኣቐሚጦም ኣለዉ። ኣደ መንበር ባይቶ ጉጅለ ሰልፊ ማሕበራዊ ዲሞክራሲ ቲቲ ራፕራይነር ሃንጋሪ ንሩስያውያን ብዘይ ጸጥታዊ ቁጽጽር ናብ 27 ሃገራት ዝሓቆፈ ውድብ ብኣድማዒ መገዲ ንምኽፋት ዝወሰደቶ ውሳነ ኣመልኪቱ ሕብረት ኣውሮጳ ምላሽ ክህብ ተላብያ ክትብል ሄልሲንኪ ሳኖማ ጸብጺባ። ሃንጋሪ ካብቲ ኣብ ሸንገን ካብ ዝካየድ ነጻ ምንቅስቓስ ክትግለል ኣለዋ። ምቁጽጻር ዶባት ክትኣታቶ ሃንጋሪ ካብ ሕብረት ኣውሮጳ ክትስጎግ ከይገበርና ንነብስና እንከላኸለሉ ግዜ ሕጂ እዩ ክትብል ትማል ረቡዕ ኣብ ኤክስ ኣተሓሳሲባ ኣላ። ሃንጋሪ ኣብ ወርሒ ሓምለ ንቤላሩስን ሩስያን ሓዊሱ ሸሞንተ ተወሰኽቲ ሃገራት ንምሕዋስ ዝዓለመ ቅልጡፍ ቪዛ ምትእትታዋ ዝፍለጥ እዩ። ኣቐዲሞም ዜጋታት ሰርቢያን ዩክሬንን ጥራይ ዝጥቀመሉ ዝነበሩ ቪዛታት ሰባት ብሃንጋሪ ኣቢሎም ካብተን ንከባቢ ሸንገን ዘቖመ 27 ሃገራት ናብ ዝኾኑ ከኣትዉ ከኽእሎም እዩ። ራፕሮይነን ትማል ረቡዕ ንሄልሲንኪ ሳኖማት ኣብ ዝሃበቶ ሓበሬታ ኣብ እዋን ቫይረስ ኮሮና ዳግማይ ምቁጽጻር ዶባት ከም ዝተገብረ ኣዘኻኺራ ኣላ። ሕጂ ኣብ ዶባት ሃንጋሪ ምቁጽጻር ዶባት ክምለስ ምግባር ግቡእ እዩ፣ ምኽንያቱ ሃንጋሪ ኣብ ልዕሊ ሩስያውያን ዘለዋ ዝተፈልየ መርገጺ ንመላእ ሕብረት ኤውሮጳ ስግኣት ክኸውን ይኽእል እዩ። እቲ ቤት ምኽሪ ነዚ ጉዳይ እዚ ብዘይ ወዓል ሕደር ክእከብ ኣለዎ ዝብል ርእይቶ ኣለኒ ክትብል ገሊጻ ኣላ። ሃንጋሪ ዝሓለፈ 1 ሓምለ ፕረዚደንት ቤት ምኽሪ ኤውሮጳ ሒዛ እያ። ቀዳማይ ሚኒስተር ሃንጋሪ ቪክቶር ኦርባን ምስ ፕረዚደንት ሩስያ ቭላድሚር ፑቲን ርክብ ዘጠቓለለ ናይ ሰላም ተልእኾ ኢሉ ዘጠመቖ ወፍሪ ምጅማሩ ብኻልኦት ኣባላት ብጽቡቕ ኣይተወስደን። ኮሚሽን ኣውሮጳ እቲ ቅልጡፍ መደብ ቪዛ ምስ ሕግታት ከባቢ ሸንገን ዝሰማማዕ ድዩ ኣይሰማማዕን ንምውሳን ከም ዝውስን ኣመልኪቱ ኣሎ። ሄልሲንኪ ሳኖማት ትማል ረቡዕ ምስ ሚኒስተር ጉዳያት ወጻኢ ኤሌና ቫልቶነን እውን ርክብ እኳ እንተገበረት፣ ሓገዝታ ግን ዝርዝር ናይቲ ውጥን ቪዛ ገና ኣይተረጋገጸን ብዝብል ምኽንያት ብዛዕባ እቲ ጉዳይ ርእይቶ ክህቡ ኣይደለዩን ኣለዉ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኢራን ነታ ትማል ረቡዕ ንመራሒ ሓማስ ንምቕታል ተሓታቲት እያ ዝበለታ እስራኤል ተሪር መቕጻዕቲ ክትህባ ምዃና ኣፈራሪሃ። እስራኤል ብዛዕባ እቲ ትማል ረቡዕ ኣጋ ምሸት ኣብ ቴህራን ንእስማዒል ሃኒየ ዝቐተለ መጥቃዕቲ ብቐጥታ ርእይቶ ኣይሃበትን ኣላ። ይኹን እምበር፣ ቀዳማይ ሚኒስተር እስራኤል ቤንያሚን ናታንያሁ ሃገሩ ኣብ ዝሓለፈ መዓልታት ንጸላእታ ከቢድ ጽፍዒት ከም ዘውረደት ዝገለጸ ኮይኑ፣ ቅድመ መጥቃዕቲ ቴህራን ንሰዓታት ኣብ ሊባኖስ ሓደ ላዕለዋይ ኣዛዚ ሕዝቦላህ ምቕታሉ ተኣሚኑ ኣሎ። ኣብ ማእከላይ ምብራቕ ዘሎ ግጭት መሊሱ ከይባላሕ ስግኣት እናዓበየ ኣብ ዝኸደሉ ዘሎ እዋን፣ ንእስራኤላውያን በዳሂ መዓልታት ይጽበዮም ኣሎ ክብል ኣተሓሳሲቡ ኣሎ። ብኻልእ ዜና፣ ቅድሚ 23 ዓመታት ካብቶም ብ11 መስከረም 2001 ኣብ ልዕሊ ኣሜሪካ ዝተፈጸመ ግብረ ሽበራዊ መጥቃዕቲ ውዲት ኣሊሞም ተባሂሎም ዝተኸሱ ሰባት ሰለስቲኦም ቅድሚ ፍርዳዊ ስምምዕ ከም ዝኣተዉ ሚኒስትሪ ምክልኻል ኣሜሪካ ሓቢሮም። ኻልድ ሼኽ መሓመድ፣ ወሊድ መሓመድ ሳልሕ ሙባረክ ቢን ኣታሺ፣ ሙስጠፋ ኣሕመድ ኣደም ኣል ሓዋዊሳ ኣብ ኩባ ጋንታናሞ ቤይ ኣብ ዝርከብ መደበር ሓይሊ ኣሜሪካ ንዓመታት ናብ ፍርዲ ከይከዱ ተታሒዞም ጸኒሖም ኣለዉ። ዝርዝር ናይቲ ስምምዕ ክሳብ ሕጂ ኣይተገልጸን። እንተኾነ ግና ማዕከናት ዜና ኣሜሪካ እቶም ሰባት ገበኖም ክእመኑ ምዃኖም ዓቃብ ሕጊ ናይ ሞት ፍርዲ ንኸይሓትት ኣብ ስምምዕ ክቕጽሉ ምዃኖም ይግለጽ ኣሎ። ኣብ 2001 ኣብ ከተማታት ኒውዮርክ፣ ቨርጂንያን ፔንሲልቫንያን ብዝተፈጸመ ግብረ ሽበራዊ መጥቃዕቲ ኣስታት 3000 ሰባት ምሟቶም፣ እዚ ድማ ኲናት ኣንጻር ግብረ ሽበራን ወራራት ኣፍጋኒስታንን ዒራቕን ምብጋሱ ዝፍለጥ እዩ። ካብ ዜናታት ኣሜሪካ ከይወጻና፣ ዶናልድ ትራምፕ ኣብ ዋዕላ ጸለምቲ ጋዜጠኛታት ኣብ ዝተኻየደ ርሱን ክትዕ ዓሌታዊ መንነት ካማላ ሃሪስ ኣብ ሕቶ ምእታዉ ኣዘራራቢ ኮይኑ ኣሎ። ትራምፕ፣ እታ ምክትል ፕረዚደንትን ሕጽይቲ ዴሞክራትስ ክትከውን እትግመትን ሃሪስ ኣብ ቀረባ እዋን ጸላም ኮይና ክትረአ ትደሊ ምህላዋ፣ እንተኾነ ግና ንሱ ህንዳዊት ድያ ወይስ ጸላም ኣርጊጹ ዝፈልጦ ከም ዘይብሉ ተዛሪቡ ኣሎ። ሃሪስ ዘረባ ትራምፕ ንቡር ዓሌትነትን ዘይምክብባርን ምዃኑ ብምግላጽ ኣዋዲቓቶ ኣላ። ንሳ ኣብ ሂውስተን ኣብ ዝተኻየደ ኣኼባ ናይቲ ብታሪኽ ጸሊም ዝኾነ ማሕበር ደቂ ኣንስትዮ ሲግማ ጋማ ሮ፣ ፍልልያትና ሃብትና እዩ፣ እዚ ከየረሓቕና ዝገብር መራሒ የድልየና ኣሎ ኢላ ኣላ። ሃሪስ ካብ ጸለምትን ኤስያውያንን ኣሜሪካውያን ዝተወልደት ቀዳመይቲ ምክትል ፕረዚደንት ኣሜሪካ ኮይና፣ ካብ ህንዳውያንን ጃማይካውያንን ዝመጹ ወለዲ ኣለዋ። ኣብቲ ብታሪኽ ናይ ጸለምቲ ዝኾነ ሃዋርድ ዩኒቨርሲቲ ዝተምሃረት ሃሪስ፣ ኣብቲ ብብዝሒ ጸለምቲ ዝነብረሉ ኣልፋ ካፓ ኣልፋ ማሕበር ኣዋልድ ምእታዋ ቢቢሲ ኒውስ ኣተሓሒዛ ጸብጺባ ኣላ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ባሕቲ ነሓሰ ዝተዳለዉ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።